ሃይ ስኩል ተኸታታሊት ዛንታ ካልኣይ ምዕራፍ። ጸሓፍን ተራኽን ያዕቆብ ዳዊት። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? ኣብ ዝሓለፈ ቀዳም ቀዳማይ ክፋል ካብ ካልኣይ ምዕራፍ ዛንታ ሃይ ስኩል ተኸታቲልና ምንባርና ዝዝከር ኮይኑ፣ ንሎሚ ድማ ካልኣይ ክፋል ሒዘልኩም መጺአ ኣለኹ። ክቡራት ሰማዕቲ፣ ንምዝኽኻር ግን ካብ ዝሓለፈ ክፋል ውሑድ ከዘኻኽረኩም። ማዕርግ ኣብ ዓራቱ ደቂሱ ዓይኑ ዝፈጠረሉ ኮኾብ ዘላታ ምቅርቲ ዓለም ጠንቀላዕላ ኢሉላ። ኮኾብ ሽወደን ብሰላም ኣትያ። ናብ ሃርሞኒ ክትድውል ተሃዊኻ። ቴሌፎን ረኺባ እውን ንሃርሞኒ ደዊላትሉ። ጽቡቕ ዕላል እንዳዕለሉ ዕላሎም መሪሕዎም ከይተረድኦም ፍቑራት ኮይኖም። ማዕርግ ንሄርሞን ኣብ ቤት ትምህርቲ ገጽ ምስ ከልኣ ገለ ካብ ታሪኻ ጅምር ኣቢላትሉ። ኣብዚ ኢና በጺሕና ነይርና። ዝቕጽል ካልኣይ ክፋል ከ እንታይ ኮን ሒዝልና ይህሉ? እስከ ሓቢርና ንከታተል። ሄርሞን፣ ደሓን ኣጆኺ፣ ዘብኪ የብልክን። ኣነ ድማ ገጽ ኣይኮንኩን ከሊአኪ። ብጸገም እየ ስቕ ኢለ። ኣይኮንካን፣ ትጸልኣኒ ኢኻ። እንታይ ከም ዝገበርኩኻ እስከ ንገረኒ። ዋ፣ ሄርሞን፣ ኣነ ድየ ዝጸላእካ ዋላ ንስኺ? ኣነ ስለ ዝጸላእካ ኣይኮንኩን ከምኡ ዝገብር ነይረ። ሕማቕ ጠባይ ተዓዲለ። ካብ ቀደም እየ ግን ዝፈትወካ። ኣይትሓዝለይ ሄርሞን፣ እዚ ርእሲ ንግደፎ። ኣይንገድፎን ኢና። ዝኽትምናይ ዘምጽእ ሕማቕ ጠባይ ነይሩኒ። ሕጂ ግን ኩሉ ገዲፈ ምሳኻ ክኸውን እደሊ ኣለኹ። ዝነብሮ ምንባር ኣፍልጠኒ። ሄርሞን ክኸውን ሓግዘኒ። ሄርሞን ክትኮኒ ደሊኺ? እወ። ጽቡቕ። ንሄርሞን ትፈልጥያ ኢኺ። ስለ ዝፈለጥክያ ሄርሞን ክትከውን ትደልያ ኣለኺ። ስለዚ ሄርሞን ምዃና እሞ ኣዘክርያ ሄርሞን ክትኮነልኪ እያ። እሞ እዚ ትብሎ ዘለኻ መታን ክኾነ ሓግዘኒ። ይሕግዘኪ እኮ ኣለኹ። ጥራይ ኣስተውዕሊ። ኣይትሓዝለይን ክሓተኪ። ኣቦን ኣደን የብልክን? የብለይን። ኦርፋን እየ ዓብየ። ካብ ኦርፋን ኣምጺኣ ዘዕበየትኒ ኣደ ኣላትኒ። ግን ናይ ስጋ ወለዲ ስለ ዘይብለይ ዘኽታም ምዃነይ እየ ዝፈልጥ። ኣይትጋገዪ። ኣብ ዓለም እኮ እቲ ከም ወላዲ ዝኾነልካ እዩ ወላዲኻ። ግድን ኣይኮነን ብስጋ ዝወለደካ ወላዲኻ ክኸውን። እዛ ኣደይ ትብልያ ዘለኺ ድማ ጽቡቕ ዶ ኣዕብያትኪ? እወ፣ ጽቡቕ እያ ኣዕብያትኒ። ግን ኣለካ ምሽ፣ ብንእሽተይ ከለኹ ኣደይ ከም ዘይኮነት ስለ ዝነገረትኒ፣ መታን ኣነ ከየስተማስል ናይ ብሓቂ ኣደ ኮይና ከተዕብየኒ ፈቲና። ንዓይ ግን ብዘይ ስነ ስርዓት ኣዕብያትኒ። ሕንቃቓ ኣይጠቐመንን። ሕማቕ ባህርያት ከም ዝህልወኒ ኮይነ። ማዕርግ፣ ንስኻ ዘይትፈልጦ ኣደይን ኣዴኻን ይፋለጣ እየን። እዋእ፣ ንዓይን ንዓኻን ዘተኣሳስር ዛንታ ከኣ ኣለና። እዋእ፣ ንዓይን ንዓኽን ዘተኣሳስር ዛንታ? እወ፣ ሓሚምካ ከለኻ ማማ መጺኣ ነይራ። ብዙሕ ታሪኽ ድማ ኣዕሊላትኒ። ፍቓደኛ ተኾንካ ሻሂ እንዳሰተና ክነዕልል መታን በዚ መንደቕ ነጢርና ንውጻእ። ማዕርግ ሕራይ ኣይበላን፣ ክተዕልሎ እውን ኣይተሃወኸን። እቲ ዝበለቶ ኣብ ርእሱ ነይሩ። ትብሎ ክሰምዓ እውን ተሃዊኹ እዩ። ውሽጡ ግን ኣይረግኣሉን። ድሕሪ ኮኾብ ምስ ሃርሞኒ ከዕልል ክራኸብ ኣይደለየን። ኮኾብ ተሰሚዓ እንታይ ከም ዝስምዓ ጽቡቕ ገይሩ ይርድኦ እዩ። ስምዒት ናይ ኮኾብ ዋላ እኮ ናብ ሃርሞኒ ከም ዝሰገረ ይፍለጥ እምበር፣ ንሱ ማዕርግን ሃርሞንን ስለ ዝኾነ፣ ኮኾብ እንተ ደኣ ሰንቢራ፣ ንማዕርግ እውን ካብ ልባ ገይራ እንተ ጸሊኣቶ፣ ጽባሕ ንግሆ ሃርሞኒ ማዕርግ ምዃኑ እንተ ደኣ ፈሊጣ፣ መታን ከይከስራ ይፍርሑ። ዕርፍቲ ኣኺላ፣ ምክትል ቤት ትምህርቲ ኣቶ ይተባረኽ በትሮም ሒዞም ነቶም ተምሃሮ ነናብ ክላሶም ከእትውዎም ጀመሩ። ማዕርግ ንክላሱ ክኸይድ ምስ ተበገሰ፣ "ማዕርግ፣ ናበይ ትኸይድ ኣለኻ? ንዓናይ ተሓቢእና ንንጠር፣ ከዕልለካ ምሽ ይብለካ ኣለኹ?" "ኖ፣ ሎሚ ናይ መወዳእታ ክላስ ስለ ዘለና ንሳዋ ዝኸውን ሓበሬታ መታን ከይህቡና ግድን ክላስ ክንኣቱ ኣለና።" "በቃ እሞ ደሓን፣ እቲ ማማ ዝበለትኒ ደኣ እሞ መዓስ ከዕልለካ እየ?" "ደሓን፣ ምሸት ተደዋዊልና ነዕልል።" ሄርሞን እውን ምሸት ክትድውለሉ ተሰማሚዓ፣ ደድሕሪኡ ከይዳ ኣርኪባቶ ጎኒ ጎኑ ንክላስ ኣተወት። ያነት ብማዕዶ ክልቲኦም ብሓንሳብ ከም ዝጸንሑ ክትሪኦም ስለ ዝጸንሐት፣ ኣብ መንገዲ ምስኦም ሕውስ ኢላ ንክላስ ኣተወት። ኣቦይ ተወልደ ደቂሶም ጸኒሖም ምስ ተስኡ፣ ቴድሮስ ኮፍ ኢሉ ክጽበዮም ጸንሐ። ትስእ ኢሎም ምስ ረኣይዎ፣ ኣብ ገጾም ዝተሓዋወሰ ስምዒት ተነበ። "ወለከ ወደይ፣ መዓስ ደኣ መጺኻ?" "ቅድም ኢለ እየ መጽየ፣ ግን ከተስኣኩም ኣይደለኹን። ቀትሪ ድቃስ ደኣ ትፈትውዋ ዲኹም?" "ኣይ፣ ብዙሕ ኣይኮንኩን። እንድዕለይ ሎሚ ግን ጽልእ ኢላትኒ ውዒላ። ከመይ ደኣ ገይሩኩም? ደሓን እየ። ፈጣሪ ንብረቱ ግዲ ክእክብ ደልዩ ነብሰይ ድኽምክም ይብለኒ ኣሎ። ከምኡ ኣይትበሉ። ገና እንዲኹም ዘለኹም። ዘይኣረግኩም? እንታይ ክደግም ኣታ ቴድሮስ ወደይ? ንሕና ተሞትና ጸገም የብልናን፣ ነቢርና ኢና። ቁሩብተይ ሓድጊ ቆልዓ ዘይገደፍኩ ዶ ኾን ይስምዓኒ እምበር፣ ሞተይሲ ኣይጸልኦን እየ። ዋላ እኮ ዘጣዕሰኒ የብለይን ኣብዛ ዓለም እዚኣ። ንዓለም ገዲፈ ናብ ፈጣሪየይ ቀደም እየ ተጸጊዐ። ዕጫኻ ኢኻ ተልዕል ዝወደይ። ባህገይ ደኣ ክንደይ ኮ ጽቡቕ ነይሩ። ኣብ ሓዳረይ ዕዉት ክኸውን፣ ልዕሊ ሰበይ ክኾርዕ፣ ኣብ ጽቡቕ ገዛ ክቕመጥ፣ ናተይ ዝብላ ብልጽቲ ፋሚሊ ክሃንጽ፣ ኮታስ እቲ ሰብ ዝምነዮ ተመንየ እየ። ኣምላኽ ኣይፈቐዶን ድማ ኣብዛ ትርእየኒ ዘለኻ ወዲቐ። እዚኣ ህይወት እውን ኣዝየ ዘፍቅራ። ሰባት ጸገም ኣለዎም። ዝነብርዎ ከጸብቕዎ ይሽገሩ ግዲ ኮይኖም ኣየመስግኑን እዮም። ኣነ ግን ተመስገን እየ ቃለይ፣ ቴድሮስ ወደይ። ካልእ ይትረፍ ጠሚኸ ከማን ኣይሓድርን። እምቧእ፣ ኣቦይ ተወልደ፣ ንዓኹም እንዳረኣኹ ብዙሕ እየ ተማሂረ። ናይ ብሓቂ ተመስገን እንተኢልካ ብዙሕ ነገር እዩ ዝቕንጠጠልካ። እንታይ ደ ክብለኩም ደልየ? ገዛ ሓወይ ጸልየዮ። ከምዚ መቓብር ኮይኑ ዝውሕጠኒ ዘሎ እዩ ዝመስለኒ። ኣይቀሰንኩን። ኣብዚኣ ምሳኹም ትሕሸኒ። እንተስ ጠምየ እንተስ ጸጊበ ዝበላዕኹማ እንዳበላዕኹ ምሳኹም ክኸውን ኣፍቅዱለይ። ኣእምሮኻ ስለ ዘየቕሰንካዮ እዩ ቴድሮስ። ጸገም ጸገም ኣይኮነን። ጸገም ኣይትበል። ብዙሕ ከኣ ኣይትጨነቕ። ኖ ኣቦይ ተወልደ፣ ኣይፈተኽዎን። ፍቓደኛ እንተኾንኩም ሕልፍ ኢልና ገዛ እንዳኸድና ኣብዚኣ ምሳኹም ክኸውን ኣፍቅዱለይ። ኣብ ጸባብ ገዛ ፍቕሪ ከም ዘሎ በጺሐ እየ። ቴንዳ ገዚእና ጽላልና ገይርና እታ ፍቕርና ትሕሸና። ኣቦይ ተወልደ ሓሳባቱ ሰሚዖም ኣብ ናቱ ምርጫ ክኣትዉ ምዃኖም ነገርዎ። ቴድሮስ ዓይነ ስዉር ስለ ዝኾነ ናብ ቤተ ክርስቲያን ክኸይድን ናብ ካልእ ክበጽሕን ኣቦይ ተወልደ እንዳመርሕዎን እንዳመዓድዎን ምስኦም ምዃኑ መሪጹ። እቲ ስንኩል ሕልፍ ኢሉ እንዳመጾም ጽቡቕ ምንባር ጀመሩ። ማዕረግ ንፍናን ሒዝዎ ከተማ ውዒሉ ምሸት ገዛ ኣትዩ መኪና ኣልዒሉ ናብታ ናይ ኣቦይ ተወልደ ቦታ ምስ ከደ ቴድሮስን ኣቦይ ተወልደን ብሓንሳብ ጸንሕዎ። ጽቡቕ ገይሩ ሰላም ኢልዎም ምስኦም ኮፍ በለ። መኪንኡ ኣብ እንዳ ቴድሮስ ገዛ ከቐምጣ ምዃኑ ንሱ እውን ንሳዋ ከም ዝብገስ ነጊርዎም። ኣቦይ ተወልደ ከም ወዶም ጽቡቕ ገይሮም ምርቕ ኣቢሎም ኣፋነውዎ። ቴድሮስ እውን እታ መኪና ብእምነት ኣብ ገዝኡ ከጽንሓሉ ምዃኑ ቃል ኣትዩሉ። ማዕረግ ገዝኡ ተመሊሱ ንፍናን ኮፍ ኣቢሉ ሕውነታዊ ማዕዳ ለገሰሉ። ፍናን ሓወይ፣ ይኸይድ ኣለኹ። ብሳዋ ገይረ ስግረ ዶብ ኣይከይድን እየ። ግድን ክምለሰካ እየ። እዛ ገዛ ናትካ እያ። ከም ድላይካ ግበራ። እኹል ገንዘብ ይገድፈልካ ኣለኹ ምሽ? ተጠንቂቕካ ክትጓዓዝ ኣለካ። ክትሓምቕ ኣይደልየካን እየ። ትምህርቲ ጀሚርካ ብሉጽ ኮንካ ክትጸንሓኒ ኣለካ። ማዕረግ ሓወይ፣ ተጋጊኻ ኣለኻ። ኣነ ምስ መን ትገድፈኒ? በይነይ ይተርፍ ከም ዘለኹ ርዳእካ ኣሎ። ፍናን፣ ናበይ ክትከይድ? ስለዚ ግድን ምሳኻ ክኸይድ እየ። ፍናን፣ ናበይ ክትከይድ? ሳዋ እየ እኮ ዝኸይድ ዘለኹ። ካልእ ሰብ ምኻድ ዶ ንሳዋ ፍቀድ እዩ? እሞ ኸዓ ቆልዓ? ኖ፣ ሳዋ ጥራይ ኣይኮንካን ትኸይድ ዘለኻ። ብኡ ጌርካ እውን ክትቅጽል ኢኻ። ሳዋ ምኻድ ግደፎ እሞ በዚኣ ጌርና ኣነን ንስኻን ንኸይድ። ፍናን፣ ተረዳእኒ። ክምለስ እየ። ካብ ሳዋ ናይ ርእሲ ማህረምቲ ስለ ዘለኒ ንሕክምና ኢለ ግድን ነስመራ ክምለስ እየ። ማዕረግ፣ ማዕረግ ስምዒት ናይ ፍናን ርእዩ ከረድኦ ፈተነ። ፍናን ግን ብኡ ገይሩ ክኸይድ ኢሉ ስለ ዝሓሰበ ተሓቒፍዎ ሙሉእ ለይቲ ክበኪ ሓደረ። መሬት ወጊሑ ማዕረግ ንሳዋ ዝብገሰሉ ግዜ እውን ኣኺሉ። መበገሲ ቦታ ኣብ ቤት ትምህርቲ እዩ ነይሩ። ቦርስኡ ሒዙ ክብገስ ተበለ ፍናን ኮቦርታ ተጠቕሊሉ መሪር ብኽያት በኸየ። ማዕረግ ከምኡ ኢሉ ገዲፍዎ ክኸይድ ኣይተዋሕጠሉን። ሞባይሉ እውን ኣብ ጅብኡ ኮይና ድምጺ ገበረት። ኣልዒሉ ናብ እዝኑ ኣጸጊዑ ሃሎ በላ። ሃሎ፣ ሃሎ ሃርሞኒ። ኣቤት ኮኸበይ፣ ከመይ ቀኒኺ? እንታይ ትገብር ኣለኻ? ዋላ ሓንቲ፣ ኣብ ገዛ እየ ዘለኹ። ትማሊ ምሸት ደዊለልካ ነይረ፣ ስለምንታይ ዘይተቐበልካኒ? ኣብዛ ሰሙን እዚኣ እንድዕልካ ብዙሕ ቴሌፎንካ ክተልዕል ኣይቀነኻን። ኮኸበይ ሶሪ፣ ትማሊ ወጺኤ ነይረ። ገዛ ምስ ተመለስኩ ድማ ሞባይለይ ቻርጅ ወዲኣ። ቻርጅ ክገብራ ተበልኩ ከኣ ልቺ ኣይነበረትን። ልቺስ እወ ሓቅኻ፣ መትከኽ እያ። ግደፍዮ እባ። ኣብኡ ኸ ልቺ ትኸደኩም ዶ? ኖ፣ ኖ፣ ኣብዚ ልቺ ከይደን እዩ። ምስታ ጸሓዮም ኣግጢሞማ መስለኒ ሃርሞንየ። መዓስ ክትብገስ ኢኻ ሕጂ ሃርሞንየ? ኣነ ዳብ ሰሙን ሓሲበ ኣለኹ። ብሓቂ ወዲእኻ? ሳዋ ምኻድካ ገዲፍካዮ ኢኻ። በል ከይሕዙኻ ጥንቅቕ በል። ከምኡ ክገብር እየ። ደሓን፣ ከምኡ ክገብር እየ፣ ኣይትሻቐሊ። ሱዳን ምስ በጻሕኻ መን ክኸፍለልካ እዩ? ትሽየጥ መኪና ኣላትኒ። ንሳ ሸይጠ ይብገስ ኣለኹ ኮኸበይ። ሕጂ በቃ፣ ደሓር ምሸት ንደዋወል። ምኽንያቱ ሰባት ምሳይ ስለ ዘለዉ ኣብታ ሰዓትና የራኽበና። ሓንሳብ እሞ ጽናሕ። እንታይ ኢኻ ስኢልካ ውኽውኽ ትብል? መኪና ገለ ኸኣ ኣላትካ። እንታይ እሞ መኪና ዓባይ ነገር ጌርካ ሓሲብካያ? ዘይኮነስ ዘናጥ ኢኻ። ሓንቲ መዓልቲ ከየስቀልካና። ጤባ። ኮኸበይ፣ ሕጂ ቻው፣ ደሓር ንራኸብ። ኖ፣ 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 ሓንሳብ ጽናሕ። ንስኻ እኮ ኣብኡ ስለ ዘለኻ ይርድኣካኒ ሃርሞንየ። እዛ ዓዲ ብጣዕሚ እዩ ጽምዋ። ምሉእ መዓልቲ ቴሌፎን ኣብ እዝንኻ ተሰቒርካዮ ክትውዕል እውን ኣይትጸልእን ኢኻ። ኢንተርነት ከኣ ከም ድላይካ እዩ። ደሓን ኣጆኺ፣ ቀሪበ እየ። ጽምዋና ክቕንጠጥ እዩ፣ ክመጸኪ እየ። ሃሎ፣ ሃሎ፣ ሃሎ። ማዕርግ ቴሌፎን መስመር ከም ዝኣበዮ ፈሊጡ ባዕሉ ዓጽዩ ኣብ ኢዱ ሒዝዋ ዝነበረ ቦርሳ ደርብዩ ናብ ፍናን ቀሪቡ ኮቦርታ ቀንጠጠሉ። ፍናን ሓወይ፣ ተስእ ሕቆፈኒ። ፍናን፣ ተስእ ሕቆፈኒ። ሳዋ ምኻድ ገዲፈዮ ኣለኹ። ተስእ ሕቆፈኒ። ብሓንሳብ ክንብገስ ኢና። ፍናን ነጢሩ ካብ ዓራት ናብ ሕቑፊ ማዕርግ ኣተወ። ተተሓሒዞም ንደገ ወጹ። ናብ ኣቦይ ተወልደ ከይዶም ኩሉ ነገርዎም። መኪንኡ ክሸጣ ከም ዝደሊ እውን ኣዕሊልዎም። ኣቦይ ተወልደ ደላሎ ዝርከብሉ ቦታ ሓቢሮም ሰደድዎ። ማዕርግ ናብቲ ቦታ ከይዱ ኩሉ ነገር ነቲ ደላላይ ነጊሩ ብቕልጡፍ መኪንኡ ክሸጠሉ ነገሮ። መሊሶም ምስ ፍናን ኮይኖም ናብ በዓል ቻኩር ከይዶም ዘስግር ሰብ ክረኽብሎም ሓተትዎም። ቻኩር ጽቡቕ ገይሩ ተቐቢልዎም እዩ። ዝወስድዎም ክረኽበሎም ምዃኑ እውን ተሰማሚዑ። ስሱዕ ስለ ዝኾነ ግን ብዙሕ ገንዘብ ክሓቶም ደለየ። ማዕርግ ክወጽእ ጥራይ ይደሊ ስለ ዝነበረ ድላዩ ክኸፍሎ ምዃኑ ኣፍሊጥዎ እዩ። ቻኩር ምስ ረኸበ ደዊሉ ክነግሮ ምዃኑ ተዳልዩ ክጸንሕ ሓቢሩ ንገዝኡ ሰደዶ። ቻኩር ምስ ብጾቱ ኮይኑ ንማዕርግን ንፍናንን ካልእ ተንኮል ኣለመሎም። ኣበጊሱ ኣብ ሓደ ቦታ ክዓጽዎም እሞ ብዙሕ ገንዘብ ሓቲቱ ሃፍቲ እንዳ ኣንጀሎ ክግብት ሸይጣናዊ ሓሳብ ኣበገሰ። ክቡራት ሰማዕቲ፣ ካልኣይ ክፋል ኣብ ካልኣይ ምዕራፍ ዛንታ ሃይስኩል ኣብዚ ተዛዚማ ኣላ። ሃይስኩል ናብ ስደት ኮይኑ ኣሎ ጉዕዞኣ። ማዕርግ ምስ ፍናን ተበጊሶም ኣለዉ። እንታይ ክገጥሞም? ኮኾብ ኣብ ዘላቶ ማዕርግ ከም ዝተበገሰ ከይትሻቐል ኢሉ ኣይነገራን። ኮኾብ ማዕርግ ከም ዝተበገሰ ኣይፈለጠትን። ንሱ እውን ከይትሻቐል ኢሉ ኣይነገራን። ተሪርን መሪርን ጉዕዞ ስደት ዘለዎ ዛንታ ክቕጽል እዩ። ክቡራት ሰማዕቲ፣ ኣብ ዝቕጽል ሳልሳይ ክፋል ሒዘልኩም ክመጽእ እየ። ቀዳሚ የራኽበና። ክሳብ ሽዑ ግን ኣብ ዘለናዮ ሰላምን ጥዕናን ንኹላትና።